ኤፌሶን ምዕራፍ 3 ካብ ቁጽሪ 14 ክሳብ 21 ዘሎ ክፍሊ ኩላትና ኣውጺና፣ ከምቲ ኩሉ ግዜ ድማ ንገብሮ፣ ንኽብሪ ቃል ኣምላኽ ካብ ዘለናዮ ሓፍ ክንብል ኢና እሞ ነዚ ቃል ክነንብብ ኢና። ብስም ጎይታ የሱስ ከንብቦ እየ። ቁጽሪ 14፣ ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ኣብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትኡ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሁን ምንውሁን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ፣ እሞ ነታ ንፍልጠት ሃለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ኢሉ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖ እንሓስቦን ዘበለ እምብዛ የእዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማህበር ብክርስቶስ ኢየሱስ ንኡ ክብሪ ይኹኖ። ኣሜን። ናይ ጳውሎስ ጸሎት እዩ። ብዛዕባ ጸሎት ዝዛረብ ክፍሊ ማለት እዩ። ነዛ ክፍሊ እዚኣ ምልስ ከብለኩም እሞ፣ እታ ኩላ ናይ ኤፌሶን ስእሊ ክበኩም እሞ፣ ንሓንቲ ደቂቕ ዳሕራይ ናብዚኣ ክንኣቱ። ኤፌሶን መጽሓፍ ሽዱሽተ ምዕራፋት እዩ ዘለዋ። እተን ቀዳሞት ሰለስተ ምዕራፋት ብዛዕባ ብክርስቶስ ኢየሱስ ዝረኸብናዮ መንፈሳዊ በረኸት እዩ ዝዛረብ። ስለዚ እዚኣ መዛዘሚ ናይቲ ቀዳማይ ክፍሊ እያ። ስለዚ ጳውሎስ ብጸሎት ተሪእኹማ ድማ ብፍላይ ቁጽሪ 21 ብቡራኼ፣ ብበረኸት፣ ልክዕ ከምዚ መጽሓፍ ክዕጾ ከሎ ኣብ ካልእ ቦታታት ድገብሮ ዓይነት ብኣሜን እያ ትዛዝም ዘላ። ናይቲ ናይ መጀመርያ ሰለስተ ምዕራፋት መዛዘሚ ስለ ዝኾነ፣ ጳውሎስ ንኹሉ መልእኽታቱ ብዘይካ ገላትያ መልእኽቲ ክጽሕፍ ከሎስ ጸሎቱ ድማ ሃቢሩ ይጽሕፎ እዩ። ይምህሮም ድማ ይጽልየሎም፣ ይምዕዶም ድማ ይጽልየሎም። ጸሎቱ ድማ ዝገርም ዓይነት ጸሎት እዩ። ኤፌሶን ክጅምርን ኣብዛ ናይ መጀመርያ ክፋል ዝበልኩኹም ካብ ምዕራፍ 1 ክሳብ 3 ክጅምሮ ብጸሎት እዩ ዝጅምሮ፣ ክዛዝሞ ከሎ ድማ ሕጂ ብጸሎት እዩ ዝዛዝሞ ዘሎ። ብክርስቶስ ኢየሱስ ዝረኸብናዮ መንፈሳዊ በረኸት የሕዋተይ ስቕ ኢሉ ዝርድኣና ነገር ኣይኮነን። ናይ መንፈስ ቅዱስ ደገፍ፣ ናይ መንፈስ ቅዱስ ኣብርሆት፣ ምኽፋት የዒንቲ የድልዮ ስለ ዝኾነ ብዙሕ ጸልዩሉ እዩ፣ ሕጂ እውን ይጽልየሉ። ምዕራፍ 1 ካብ ቁጽሪ 3 ክሳብ 14 ምስጋና እዩ። ካብ ቁጽሪ 15 ክሳብ 22 ግና ጸሎት እዩ። ናይ ምዕራፍ 1 ጸሎት እንታይ ይመስለኩም? ሕጽር ብዝበለ መንፈስ ምግላጽን መንፈስ ጥበብን ክወሃቦም እሞ የዒንቲ ልቦናኦም እንታይ ክኸውን? ክኽፈት። ሰለስተ ነገራት ሽኡ ክፈልጡ ጸልዩሎም። ተስፋ ጽውኡ ክፈልጡ፣ ምስ ቅዱሳን ኩሉ ዘለዎም ሃብቲ ርስቲ ክብሩ ክፈልጡ፣ ነቲ ሕልፊ ዘለዎ ዝተቐበልዎ መንፈስ ክፈልጡ መታን ጸልዩሎም። ሕጂ እዘን ቀዳሞት ሰለስተ ናይ ጳውሎስ ምዕራፋት ከም ዝበልኩኹም ብክርስቶስ ኢየሱስ ዝተገብረልና ነገር ንምፍላጥ እንድዩ። ነዚ ክፈልጡ የዒንቲ ልቦናኦም ክኽፈት በዚ ጸሎት እዩ ዝጅምሮ። ኣብዚ ክዛዝሞ ከሎ ድማ ነዚ ክፍሊ እዚ ክፈልጡ ኣለዎ። ክፈልጡ ድማ ጥራይ ኣይኮነን። ካብ ምዕራፍ 4 ክሳብ ምዕራፍ 6 ዘሎ ድማ በቲ ዝፈለጥዎ፣ በቲ ብክርስቶስ ኢየሱስ ዝተባረኽዎ በረኸትን መንነትን ተረዲኦም ብኡ መጠን ክመላለሱ፣ ብኡ መጠን ክነብሩ እንድዩ ካብ ምዕራፍ 4። ስለዚ እዛ ጸሎት እዚኣ ናብቲ እውን ተመላኽት እያ። ክልተ ነገራት ኣለዋ። ጥቕልል ኣቢልና ብክልተ ክንጠምራ ንኽእል ኢና። ዳሕራይ ክንዝርዝሮ ከለና ግን ክነግረኩም እየ። ኣርባዕተ ጸሎታት ዝሓዘ እዩ እንተወሓደ። ግን እቲ ጸሎት ንኽፈልጡ እዩ፣ ክፈልጡ ዝደልዮም ነገራት ኣሎ፣ ድማ ንኽብርትዑ እዩ። ስለዚ በርቲዖም ሕጂ እቲ ምምልላሶም ኣምላኻዊ፣ እቲ ምምልላሶም መንፈሳዊ፣ እቲ ምምልላሶም ከምቲ ክርስቶስ ኢየሱስ ዝገበሮም ኮይኖም ክነብሩ መታን እዩ እዚ ጸሎት እዚ ዝጽልዮ ዘሎ። ጎይታ እንታይ ከም ዝገበረና፣ እንታይ ከም ዝሃበና ክንፈልጥ ኣገዳሲ እዩ። በቲ ዝተገብረልና ልክዕ ድማ ክንመላለስ ኣገዳሲ እዩ። እዚ ናይ ክልቲኡ ሚዛን ብዙሕ ግዜ ዝዛረበሉ፣ ብዙሕ ግዜ ድማ ክሪኦ ከለኹ ሰባት ድማ ዝስሕትዎ እዩ። ገለ ሰብ ኣብቲ ሓደ የተኩር፣ ኣምላኽ ዝገበረልካ ነገር ጥራይ ኣብኡ ጥራይ ደው ይብል። ኖ፣ ኖ፣ እሱ መበገሲና እዩ፣ ትኽክል እዩ። ኣምላኽ ዝገበረልና ነገር ኩሉ ክንፈልጥ ይግባኣና እዩ። እሱ እንተዘይፈሊጥና ሃይማኖት እዩ ክህልወና ስቕ ኢሉ፣ ናይ ግበር ይኸውን ማለት እዩ። እቲ ካልኣዩ ድማ ንሱ ምስ ፈለጥካ ግን ክትመላለሰሉ ዝግባእ ድማ ህይወት ኣሎ። ፓሲቪቲ ክርስትና ኣይምህርን እዩ። ስቕ ኢልካ ደቂስካ ዝኸውን የለን። ኦልረዲ ተገይሩልካ እዩ። በቲ ዝተገብረልካ መጠን ድማ ክትነብርን ክትመላለስን ግን መጽሓፍ ቅዱስ ክርስትና ነዚ እዩ ዝምህር። ኢየሱስ ጎይታ እዩ። ብክርስቶስ ኢየሱስ ዝረኸብዎ ክፈልጡ ሰለስተ ምዕራፍ ጽሒፉሎም። ብክርስቶስ ኢየሱስ ዝረኸብዎን ዝኾንዎን ድማ ተረዲኦም ከምኡ ክመላለሱ ድማ ዝቕጽል ሰለስተ ምዕራፍ። ስለዚ ኣብዛ ካብ 14 ክሳብ 21 ክምህር ወይ ድማ ክጽሕፍ ከሎ ጳውሎስ ብሰለስተ መቒልና ክንሪኣ ኢና ነዛ ክፍሊ እዚኣ። ሰለስተ ዓበይቲ ሓሳባት ኣለዋ። ቁጽሪ 14ን 15ን መእተዊ ብዛዕባ ንጸሎት እዩ ዝነግረና። ሕጂ ክልተ ጥቕስታት እየን ብትግርኛ ብሓደ እየን ዘለዋ። ንጸሎት ክንሓስብ፣ ናብ ጸሎት ክንመጽእ ከሎና ኣቐዲምና ክንፈልጦ ዝግባኣና ነገር ኣሎ ኣብኡ ማለት እዩ። ኣብ 16 ክሳብ 19 ድማ እተን ድልምነሎም ደሎ ኣርባዕተ ጸሎታት እየን። ቁጽሪ 20ን ቁጽሪ 21ን ድማ ምስጋና እዩ። ብዛዕባ ጸሎት ኣፋሊጡ ይጅምር፣ እተን ኣርባዕተ ጸሎታት ይነግረና፣ መሊሱ ድማ ንኣምላኽ ኣመስጊኑ ድማ ይዛዝም ማለት እዩ። ሕጂ ካብታ ናይ መጀመርያ ክንጅምር፣ 14ን 15ን ከምዚ ይብል፣ ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ ይብል። ሕጂ ጳውሎስ እንታይ እዩ ዝገብር ዘሎ? ይጽሊ ኣለኹ ምእንቲ እዚ ኢሉ ዳሕራይ እቲ ጸሎታት ክነግረና እዩ። ግን ድማ ዝጽልዮ ዘሎ ብዛዕባ መን እዩ? ብዛዕባኦም እዩ። ብዛዕባ እዞም ናይ ኤፌሶን ሰባት እዩ ዝጽሊ ዘሎ። ጳውሎስ ብጣዕሚ ዘገርም ሰብ እዩ። ምዕራፍ 3 ቁጽሪ 1 ክጅምር ከሎ ብዛዕባኻትኩም ናይ ጎይታና ናይ ኢየሱስ ክርስቶስ እሱር ብምባል እዩ ዝጅምሮ። ናይ መን እሱር እዩ? ናይ ጎይታና ናይ ኢየሱስ ክርስቶስ እሱር። ብዛዕባ መን? ብዛዕባ ኣህዛብ። እታ ትገርም ድማ ቁጽሪ 13 ክትውድእ ከላ እታ ቀዳመይቲ ክፍሊ ኤፌሶን 3፣ ስለዚ ኢልዎም፣ ክብረትኩም እዩ እሞ በቲ ምእንታኻትኩም ዝበጽሓኒ ጸበባይሲ ከይትስልክዩ ልምነኩም ኣለኹ። ትገርም ዘረባ እዩ። ዝተኣስረ ንሱ ድማ ምእንቶም እዩ ተኣሲሩ ዘሎ። ሕጂ ድማ ኣይትሰልክዩ ድብሎም ደሎ ንመን እዩ? ንኦም። ክስልኪ ተኾይኑ እኮ እሱ እዩ ክስልችዎ ዝነበረ እምበር፣ እሱ እዩ ክደክም ዝነበረ እምበር፣ ኣንታ እንታይ እየ ስቕ ኢለ ዋጋ ድኸፍል ገለ ክብል ዝነበሮ እምበር፣ ንሶም ደኣ እንታይ ኮይኖም? ግን ኣይትሰልክዩ ድማ ኢልዎም ኣብ ቤት ማእሰርቲ ኮይኑ። ዝገርም ሰብኣይ። ስለዚ ኣብዚ ድማ እንታይ ይብሎም ኣሎ? ብዛዕባኻትኩምሲ ይጽሊ እየ ዘለኹ። ክጽሊ ከሎ ድማ ይንብርከኽ ኢልዎ። ይንብርከኽ ኣለኹ። ኣብ ካልእ ቦታ ጳውሎስ ንማእሰርቱ ከማን ንወንጌል ጽቡቕ ኢልዎ ኣሎ። ንምንታይ ጽቡቕ? ንወንጌል ይጥቀመሉ ኣለኹ ድብሎ ደሎ። ክእሰር ከሎ፣ ተኣሲሩ እንከሎ ጳውሎስ እንታይ እዩ ዝገብርዎ? ኣብዚ ኢዱ ካልእ ናይ ሮም ወተሃደር ይመጽእ፣ ምስኡ እንታይ ይገብር? ይእሰር። ንሳቶም በብተራ እዮም፣ መመጺኦም እንታይ ይገብሩ? ይእሰሩ። ጳውሎስ ድማ መመጺኡ ክእሰር ከሎ፣ ጽቡቕ፣ ንስኻ ድማ መጺኻ፣ እምበኣር ክነግረካ እየ ኢሉ ይነግር ነዚ ማለት እዩ። እዚ ሽፍቱ ትውዳእ፣ 8 ኣወርስ ድያ ገለ ሽፍቱ ወዲኡ ከይድ ከሎ፣ 8 ሰዓት ግን ኣስትይዎ ኣሎ። ካልእ ድማ ይመጽእ፣ ነዚ ድማ ይነግሮ። ኣይገርመኩምን? እዚ እናተኣስረ እንከሎ ድማ ጳውሎስ ደው ኢለ ገለገለ ኣይኮነን ድብል ዘሎ፣ ተንበርኪኸ ድማ እንታይ ይገብር? ይጽሊ። ዩዥዋሊ ናይ ኣይሁድ ጸሎት ደው ኢልካ እዩ፣ ትፈልጡ ኢኹም ምሽ? ኣይሁዳውያን እንተሪኢኹሞም ኣብዚ ዋላ ብስእልታት ገለ ኣብቲ ቤተ መቕደስ ገለ ኣብቲ እምንስ ከምዚ ገይሮም ደው እዮም ዝብሉ። እሱ ግን ይንብርከኽ ኣለኹ ኢሉ። ኤኒወይ፣ እቲ ደው፣ እቲ ኮፍ፣ እቲ ገለ ብዙሕ ኣገዳሲ ኣይኮነን። ዋና ልብና እዩ። ኣብርሃም ብዛዕባ ሶዶም ክጽሊ ከሎ ደው ኢሉ ከም ዝኾነ ይነግረና እዩ። ቤተ መቕደስ ተወዲኡ ክትምረቕ ከላ ሰለሙን ደው ኢሉ ከም ዘመስገነ፣ ከም ዝጸለየ ኢና ንፈልጥ። ኤልያስ ርእሱ ኣብ ብርኩ የእትዩ ጸልዩ። ማቴዎስ ምዕራፍ 26 ክንከይድ ከለና ጎይታና የሱስ ክርስቶስ ድማ ተደፊኡ ከም ዝጸለየ ይነግረና። ፍቓድካ እንድሕር ኮይኑስ እዛ ጽዋዕ እዚኣ ካባይ ትሕለፍ፣ ነገር ግን ፍቓድካ እምበር ፍቓደይ ኣይኹን ክብል ከሎ ሰለስተ ግዜ ዝጸለዮ ጸሎት ተደፊኡ ከም ዝኾነ ይነግረና። እንታይ ክብለኩም ደልየ? እንተ ተንበርኪካ፣ እንተ ተደፊእካ፣ እንተ ደው ኢልካ፣ ጎይታ እቲ ናይ ልብና ነገር እዩ ዝደልዮ ዘሎ። እቲ ዋና ቁም ነገሩ ንሱ እዩ። ጳውሎስ ግን ኢማጅን ክትገብርዎ ደልየ ዘለኹስ ኣብ ቤት ማእሰርቲ እዩ ዘሎ። ኣብዚ ተኣሲሩ እንከሎስ ግን ንሱ እንታይ ይገብር ኣሎ? ይንብርከኽ። እንታይ እዩ እዚ ሰብኣይ እዚ እኮ እዩ ዝብል ዘሎ እቲ ዝተኣስረ። ናቱ ከይገብርሲ ኣብ ኤዥያ ንዘለዉ፣ እሱ ተኣሲሩ እንከሎስ ነቶም ፍቱሓት፣ ነቶም ብናጽነት ዘለውስ ይጽሊ ኣሎ። እቲ ጸሎቱ ድማ ድገርም ዓይነት ጸሎት እዩ። ባይ ዘ ወይ፣ ልብና ኣበይ ከም ዘላ፣ ኣበየናይ መንፈሳዊ ኩነታት ከም ዘለና ክንፈልጥዎ እንድሕር ደሊኹም፣ በዚ ንፈትሻ። ጸሎትና እንታይ እዩ? ጸሎትና ኣበይ ልክዕ ከም ዘለና፣ ኣበየናይ ደረጃ ከም ዘለናስ ክስታይ እያ፣ መፈተሺ እያ፣ ጽቡቕ ቴስት መግበሪ እያ። ጳውሎስ ኣነ እንተ ዝኸውን መጀመርያ ዝመጸለይ ተኣሲረ እንድሕር ኮይነ፣ ጎይታ ካብዚ ኣውጽኣኒ እያ፣ ካብዚኣስ ገላግለኒ። ንኣባ ጀስቲስ የለን ድዩ? ጳውሎስ ግን ከምኡ ኣይኮነን ጸሎቱ። ብዛዕባኦም እዩ ዝጽልይ፣ ብዛዕባኦም ድማ ድጽልዮ እውን ድገርመኩም ነገር ብዛዕባ መንፈሳዊ ነገር እዩ እምበር ብዛዕባ ስጋዊ ነገር የብሉን፣ ብዛዕባ ምድራዊ ነገር የብሉን። ሓደ ነገር ተረዲኡ ኣሎ። ናይ ውሽጢ ክስተኻኸል ከሎ እቲ ናይ ደገ ክስተኻኸል እዩ። ስለዚ በቲ ናይ ውሽጣዊ ነገር እዮም ክንመጽኦ ኢና ዝጽልየሎም ዘሎ እውን ናይ ደገ ነገር ደይኮነስ ውሽጣዊ ነገሮም፣ ናይ ውሽጢ ጉዳይ ክስተኻኸል፣ ናይ ውሽጢ ጉዳይ ኣብቲ ቦትኡ ክመጽእ መታን እዩ ዝጽሊ ዘሎ። ኢየሱስ ክርስቶስ ጎይታ እዩ። ካልእ ድማ ኣገዳሲት ቃል ኣላ ኣብ ቁጽሪ 13ን 14። ኣቦ እንታይ ይብሎ ኣሎ መስለኩም? ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኣቦ ኩሉ ወለዶታት ካብኡ ዝስመ ኣቦ ይብሉ። ሕጂ ጳውሎስ ሓድሽ ኪዳኑን ብጠቕላልኡ ኣቦነት ብጣዕሚ እዩ ደጉልሖ ኣብ ሓድሽ ኪዳን። ክንጽሊ ከለና እውን ብዛዕባ ኣቦነት ናይ ኣምላኽ ክንፈልጥ ክንርዳእ ብጣዕሚ ኣገዳሲ እዩ። ጎይታ እውን ደቀ መዛሙርቱ መጺኦም፣ ሉቃስ ምዕራፍ 11፣ ማቴዎስ 6 እውን ኣለና፣ ጸሎት መሃረና ኢሎም መጺኦም። ጸሎት መሃረና ምስ በልዎ መጀመርያ ዝበሎም ከምዚ ኢልኩም ጸልዩ፣ ኣብ ሰማይ ትነብር ኣቦና። ስለዚ ናብ ጸሎት ክንመጽእ ከሎናስ ኣቦ ከም ዝኾነ ኣምላኽሲ እንታይ ክንገብር ኣለና? ክንፈልጥ እዩ ዝግባኣና። ኢየሱስ ክርስቶስ ጎይታ እዩ። ስለዚ ብዛዕባ ኣቦነት ብዙሕ ተዛሪቡ ኣሎ ጳውሎስ። ኣብ ሓድሽ ኪዳን ልዕሊ 42 ግዜን ዝኸውን ጳውሎስ ጥራይ ብዛዕባ ኣቦነት ብዙሕ ተዛሪቡ ኣሎ። ነገር ግን ኣብ ኤፌሶን፣ ካብ ኤፌሶን እውን ቁሩብ መሪጽና ጥራይ ኣርባዕተ ካብ ኤፌሶን ክንወስድ ኢና። ሽዱሽተ ዝኣክል እዩ ብዛዕባ ኣቦነት ተዛሪቡ ጳውሎስ ኣብ ኤፌሶን። ኣርባዕተ ግን መሰረታዊ ዝኾኑ ብዛዕባ ኣቦነት ቅልጥፍ ኢለ ክንርኢ ባህ ይብለኒ። መጀመርያ እዛ ባይዘዊ እዛ ቁጽሪ እዚኣን ቁጽሪ 18ን ካብዚ ክፍሊ እዚ ቁሩብ ክብድ በሉ እዮም። ሕጂ እቲ ትግርኛ እንድሕር ሪኢኹሞ፣ ነጺሩ ንኽርድኣኩም ቁሩብ የሸግር እዩ። ብደንብ ጌርኩም ተሪኢኹሞ ማለት እዩ። ምእንቲ እዚ እውን ይብለና፣ ናብቲ ኣብ ሰማይን ኣብ ምድሪ ዘሎ ኩሉ ወለዶታት ካብኡ ዝስመ ኣቦ። ኩሉ ወለዶታትሲ ካብኡ ዝስመ ኣቦ ኢልዎ። ሓድሽ ትርጉም ናይ ትግርኛ ቁሩብ ብኻልእ መንገዲ ይገልጸልና እሞ ይንጽረልና። እንታይ ይብሎ መስለኩም? እቲ ሓድሽ ትርጉም ከንብበልኩም ከም ዘለዎ። ምእንቲ እዚ እውን ኣብ ቅድሚ እቲ ኣብ ሰማያት ኮነ ኣብ ምድሪ ዘሎ ኩሉ ፍጥረት ብኡ ዝተፈጥረ ኣቦ። ሪኢኹሞ? ኣብ ሰማይ ኮነ ኣብ ምድሪ ብኡ ዝተፈጥረ ኣቦ። እዚ ኣቦነቱ ሕጂ ንምንታይ ማለት እዩ? ፈጣሪነቱ እዩ። ኣቦ እትብል ቃል እውን ኣረማይክ እያ፣ ምንጪ ህይወት ማለት እዩ። ስለዚ ንኹሉ ዝፈጠረ ኣቦ፣ ናይ መጀመርያ ኣቦነት ክንርዳእ ከሎና ሲ ኣቦ ማለት ናይ ኩሉ ምንጪ፣ ናይ ኩሉ ፈጣሪ ኢየሱስ ክርስቶስ ጎይታ እዩ። እዚ ድማ ዘይጠቕልሎ ነገር የለን። ኣብ ሰማይ መላእኽቲ ይኹኑ ገለ ማለት እዩ፣ ኣብ ምድሪ ንሕና ኮነ ኩሉ ፍጥረት። ስለዚ ናይ ኩሉ ፈጣሪ ኣቦ እዩ። ናብዚ ኣቦ ኢና ንመጽእ ዘለና፣ ምስ ጸሎት ብፍላይ ኣተሓዝዎ። ካልኣይ ኣብ ምዕራፍ 4 ቁጽሪ 6 ከምዚ ዝብል ቃል ኣሎ፣ ኣቦ ኩሉ ይብሎ። ኣቦ ድማ እንታይ ይመስለኩም? ኣቦ ኩሉ እዩ። ናይ ሰብ ሓደ ሽግር እንታይ ይመስለኩም? ሎካላይዝ ምግባር ንኣምላኽ እዩ። ንኣምላኽ ሲ ተውርዶ ናብቲ ናትካ ተምጽኦ። ኣምላኽ ናትካ ጥራይ፣ ኣምላኽ ናይ ቤተ ክርስቲያንና፣ ኣምላኽ ናይታ ናትና ቤተ እምነት ጥራይ፣ ኣምላኽ ናይታ ሃገርና ጥራይ ድመስለና እውን ኣሎና። በቃ ፍልይ ዝበለ፣ ኤርትራ ሲ በቃ ፍልይ ዝበለ ኣምላኽ ሲ ንኣ ጥራይ ድኾነ ዓይነት ጌርኩም ትሓስቡ ተኾይንኩም ጌጋ እዩ። ባይዘወይ ኣቦ ኩሉ እዩ። ንሱዳን እውን እዩ፣ ንጅቡቲ እውን እዩ፣ ንኢራቅ እውን እዩ፣ ንኹሉስ ኣቦ እዩ እግዚኣብሔር። በቲ ናትና ኣይነጽብቦ። ኣብ ካልኣይ ግዜ ዓለም ሓደ እንግሊዛዊ ይጽሊ ነይሩ ኢሎም። ሕጂ ክጽሊ ከሎ ኩናት እንዲዮም ደለዉ ምስ ጀርመን፣ ነዞም ጀርመናውያን ኣጥፍኣዮም ገለ እንዳበለስ ይጽሊ ተንበርኪኹ። ዳሕራይ እንዳጸለየ እንዳጸለየስ ትዝ ኢልዎ፣ ኣንታ ኢሉ፣ በቲ ናይ ጀርመን ወገንከ ክርስትያን እንተሎስ እንታይ ኢሉ ይጽሊ ይኸውን? ዳሕራይ ንኣምላኽ ሲ እሱ ባዕሉ ኣብ ቦታ ኣምላኽ ገዛእ ርእሱ የእትዩስ ተጨኒቑ ኣሎ። ሕጂ ናይ መና ጸሎት ክሰምዩ፣ ናይቲ ወገን ዶ ወይስ ናትና ኢሉ ተጨኒቑ። ዳሕራይ ሓሲቡ ሓሲቡ ኣብታ ብርኮ ኣምላኽ ኢሉ፣ ደሓን እዚኣስ ሰስረና ክንወፃ ግደፈና። ንኣምላኽ ከመይ ከም ዝምልሶ ስሱ ተጨኒቑ ኣሎ። ኤኒወይ እታ ነጥበይ እንታይ ይመስለኩም? ካብ ናትካ ክልል፣ ካብ ናትካ ዓሌት፣ ዘርኢ፣ ገለ ገለ ዘውፅኣካ ኣብ ኤፌሶን ብዘሎ ብፍላይ ክኸደኩም ክልተ ነገራት እዩ። ሓደ መስቀል እዩ፣ ካልኣይ ድማ ኣቦነት እዩ። መስቀል ኣብ ኤፌሶን ምዕራፍ 2 ንኣህዛብን ንኣይሁድን ሲ እንታይ ጽልኢ ዝነበረ ማእኸል ዝነበረ ነገር ኣፍሪሱ ንኹላትናስ ሓደ ገይሩ ሓደ ሓድሽ ሰብ ፈጢሩ እዩ። ስለዚ እንዳ ክስቶ ኢልካ ትጸልኦም፣ እንዳ ገለ ኢልካ ተብሎም፣ ኣምላኽ ድማ ንናትካ ነገር ወገንካ ትገብሮ ነገር ሲ ኣይኮነን፣ ጌጋ እዩ። ኣምላኽ ኣቦ ኩሉ እዩ። ኢየሱስ ጎይታ እዩ። ሳልሳይ ድማ ኣቦነት ብፍላይ ኣብ ሓድሽ ኪዳን እወ ብፍጥረት ደረጃ ናይ ኩሉ ኣቦ እዩ። ግን ድማ ንዓና ዝተፈለየ ነገር ድማ ዝተቐበልናዮ ኣሎና። ካበይ መስለኩም ትመጽእ? ምዕራፍ 1 እኮ ኢልዎ ናይ ኢየሱስ ክርስቶስ እንታይ ኣቦ ኢልዎ ኣሎ ምሽ? ንኢየሱስ ክርስቶስ ንባዕሉስ እንታይ ገይርዎ ኣሎ? ኣቦ። እጂ ኢየሱስ ወልድ፣ ወዲ፣ ነቲ ናቱ ውልድነት ንበይኑ ጥራይ ዝነበረት ናይ ኣቦ፣ ሕጂ ግና ብክርስቶስ ኢየሱስ ስለ ዝኣመና፣ ዮሃንስ ምዕራፍ 1 ከም ዝብሎ ማለት እዩ፣ ብስሙ ስለ ዝኣመና፣ ስለ ዝተቐበልናዮ መሰል ውልድነት ተዋሂቡና። ስለዚ እቲ ውልድነት ኢየሱስ ሼር ገይሩና ኣሎ። ስለዚ ኣቦ ክበሃል ከሎ ድማ ሕጂ እታ ሳልሰይቲ ነገር ኣቦ ንኣኻ ብክርስቶስ ኢየሱስ። ምኽንያቱ ናይ ኢየሱስ ክርስቶስ ኣብ ሓድሽ ኪዳን እቲ ሪሌሽንሽፕ ከም ዝበልኩኹም እዩ። ብክርስቶስ ኢየሱስ ናብ ኣቦ ኣቲና ኣለና። እዚ ኢንጆይ ክንገብሮ ዝግብኣና፣ ብጸሎት ድማ ክንሓስብ ከለናስ ናብዚ ኣቦ ከም ንመጽእ፣ መንገዲ ከም ተኸፍተልና፣ ኣክሰስ ከም ዝረኸብና ክንርዳእ ኣገዳሲ እዩ። ናይ ብሉይ ኪዳን ሰባት ከምኡ ኣይነበሩ። ኣብ መሳፍንቲ ምዕራፍ 13 ከም ኤግዛምፕል ተወሲድኩም፣ ኣቦኡ ንሳምሶን ማኑሄ መልኣኽ መጺኡስ ብዛዕባ እቲ ዝኸውን ነገር ብዛዕባ ሳምሶን ምስ ተዛረቦም ዝበሎ ነገር እንታይ ይመስለኩም? ንኣምላኽ ርኢና ኢና እሞ ሕጂ እንታይ ክንከውን ኢና ኢሉ፣ ክንመውት ኢና ኢሉ። ኣምላኽ ተገሊጹስ ብህይወት ምንባር ኣይፈልጡን እዮም እሶም። ኣምላኽ ተተገሊጹስ ምሟት እዩ ዘሎ። እቲ እግዚኣብሔር ዝተገልጸሉ ከረን እኮ እናነደደ እንከሎስ ኣይኮነን ሰብ እንስሳ ከማን ተጸግዐስ እንታይ ይኸውን ነይሩ? ይመውት ነይሩ። ሕጂ ግና ንሕና ተጸጊኻ ኣይትመውትን፣ ተጸጊኻ ናይ ዘለኣለም ህይወት ኢኻ ትረክብ። ኢየሱስ ጎይታ እዩ። እዚ ኣቦነት፣ እዚ ርክብ፣ እዚ ሪሌሽንሽፕ እዩ ረኺብናዮ ዘለና። ኢየሱስ ጎይታ እዩ። ግን ድማ እንታይ ይብሎ ምዕራፍ 1 ቁጽሪ 7? ኣቦ ክብሪ። ክንርስኦ ዘይብልና ግን ድማ ስቲል ኣቦ ክብሪ። ሕጂ ኣውርድ ኣቢልና ከም መሓዛና ጥራይ ክንገብሮ ድማ ይግባእን እዩ ንኣምላኽ። He is not. ስቲል ኣምላኽ እዩ። ምፍርሐይ ኣበይ ኣሎ ድበለስ ክንፈርሖ ድማ ግባኣና እዩ። ኣቦነቱስ ኣብ ቦትኡ ምስ ክብሩ ክኸውን ኣለዎ። የስ መጺና ኣለና ናብ ኣቦ፣ የስ ኣክሰስ ረኺብና ኣለና። ኣምላኽ ንሓጢኣተኛታት ይቅበል እዩ፣ ይሓቁፍ እዩ። ግን ብሓጢኣተይ ንኽቕጽል ኣይኮነን እዚ ኣቦነት። ኣቦ ክብሪ ምዃኑ ድማስ ከነስተብህሎ ይግብኣና። ኢየሱስ ክርስቶስ ጎይታ እዩ። ካብ ቁጽሪ 16 ክሳብ 19 ድማ ተን ጸሎታት እየን። ኣርባዕተ ጸሎታት እየን ተጸልየን፣ ወይ ድማ ጳውሎስ ድጸልዮ ድለመኖ። ከም ዝበልኩኹም ጥቕልል ተቢልናዮ ድማ ምብርታዕን ምፍላጥን እዩ። በብሓደ ግን ክንርእየን። ቁጽሪ 16 ክንጅምር። ብመንፈሱ ይብለና፣ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትኡ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ተቐዳመይቲ ጸሎት እምበኣር ምእንቲ ክብርትኡ እዩ። ምእንቲ ክብርትኡ እዩ። እቲ ብርታኤ ግን ኣበይ እዩ? ኣብ ውሽጢ እዩ። ከምቲ ኣንቶይ ዝበልክኹም ጳውሎስ ንደጋዊ ደይኮነ ዝጽሊ ዘሎ፣ ንውሽጣዊ እዩ ዝጽሊ። ውሽጣዊ እንድሕር ተስተኻኺሉ ደጋዊ ድማ ብኡ ከም ዝልወጥ፣ ከም ዝስተኻኸል ስለ ዝፈልጥ። ስለዚ እቲ ውሽጣዊ ነገሮም ክጽልየሎም፣ ክብርትኡ ይጽልየሎም ኣሎ። ኤፌሶን ምዕራፍ 2 ድማ ምልስ ተይልና እዞም ሰባት እዚኦም ከ ምዉታን እኮ ነይሮም። ካብ ቁጽሪ 1 ክሳብ 3 ክዛረብ ከሎ ምዉታን፣ ግና ሕጂ ብክርስቶስ ኢየሱስ ህያዋን ዝኾኑ፣ ካብ መቃብር ወፂኦም ኣይኮነን ማለቱ። መንፈሶም ምዉት ነይሩ፣ ሕጂ ግን ንጎይታ ንኢየሱስ ክርስቶስ ምስ ፈለጡስ እንታይ ኮይኖም? ህያው ኮይኖም። ስለዚ ነቲ ኣምላኻዊ ነገር፣ መለኮታዊ ነገር ምላሽ ክህቡስ ድኽእሉ ኮይኖም ኣለዉ። ሕጂ እዚ ነገር እዚ ግን እናበርትዐ ክኸይድ፣ እናወሰኹ ክኸዱ መታን እዩ ዝጽልየሎም ዘሎ። ሓደ ብስጋ ዝሞተ ሰብ ንምድራዊ ነገር ቴስት የብሉን፣ ምንም ነገር ኣይፈልጥን። ተዛረብካዮ ኣይሰምዓካ፣ ተሃረምካዮ ኣየብለካ። ተን ኩለን ሴንሰስ ኦልረዲ እንታይ ኮይነን እየን? መይተን እየን። መንፈሳዊ ሞት ድሞተ ድማ፣ ብጎይታ ዘይኮነ ሰብ ድማ ኩሉ ሴንስ የብሉን። ትፈልጡ ዲኹም? ንኣምላኻዊ ነገር ዘበለ ኩሉ ምንም ምላሽ ኣይህብን እዩ። ብመንፈስ ህያው ዝኾነ ኣማኒ ከምዚ ኸማይን ከማኻትኩምን ግን ምላሽ ይህብ እዩ፣ ሪስፖንድ ይህብ እዩ። መጽሓፍ ቅዱስ ዝዛረበለን ኣሎ። ስኢለ ቀልጢፈ ክነግረኩም ጥራይ። ኣምላኽ ይረአ እዩ። መዝሙር 119:18። ይስማዕ እዩ። ማቴዎስ 13 ቁጽሪ 9። ይጠዓም እዩ። መዝሙር 34 ቁጽሪ 8። ንኣምላኽ ሲ እንታይ ግበርዎ ተባሂልና ኣለና? ንኡ ምስ በለቲ መዝሙረ ዳዊት ምዕራፍ 34 እኮ ጠዓሙን ረኣዩን። ድጠዓም እዩ፣ ድረአ እዩ። ስለዚ እዚ ልምምድ እዚ እናወሰኸ ክኸይድ መታን እዩ እጂ ጳውሎስ ድጽልየሎም ዘሎ። መንፈሳዊነት እትላመዶ፣ ቀዳማይ ጢሞቴዎስ እውን ከምኡ ኢልዎ ኣሎ ምሽ? እትላመዶ ነገር እዩ፣ ኤክሰርሳይዝ ትገብሮ ነገር እዩ። እቲ ጎድሊነስ እናተላመድካዮ ትኸይድ እዩ። ኣብ ካልኣይ ቆሮንቶስ ምዕራፍ 4 ድማ እናተሓደስካ ትኸዶ ነገር እዩ። ምምጋብ እውን የድልዮ እዩ። ማቴዎስ 4:4 ሰብ ብእንጀራ ጥራይ ይነብርን እዩ፣ ካብ ኣፍ ኣምላኽ ብዝወፅእ እንታይ ቃል እምበር ኢሉ ኣሎ። ስለዚ እናተመገብካ እናወሰካ ትኸዶ ነገር እዩ። ድማ እናነጻህካ እናጸረኻ ትኸዶ ነገር እዩ። ስለዚ ዝውስኽ ነገር እዩ። በዚ ምውሳኽ እዚ እናበርትኡ ክኸዱ መታን ይጽልየሎም ኣሎ። ኣበይ እቲ ምብርታዕ? ኣብ ውሽጢ ሰብ። ሕጂ እዛ ውሽጢ ሰብ እትብል ከጽንዓ ፈቲነ። ውሽጢ ሰብ እንታይ ማለት እያ? ኣብ ሮሜ ምዕራፍ 7 ጥራይ እያ እዛ ቃል እዚኣ ዘላ። ናይዛ ቃል እዚኣ ትርጉም ከ እንታይ እዩ? ኣብ ውሽጢ ሰብ ክንብርትዕ ይደልየና ኣሎ። እዛ ውሽጢ ሰብ ከ እንታይ እያ? ምዕራፍ 4 ዘሎ ሓድሽ ሰብ ዝተፈለየ እዩ፣ ብተፈለየ ቃላት እዩ ዝገልጹ። እዚኣ ውሽጢ ሰብ እንታይ ማለት ከም ዝኾነ ክርኢ ፈቲነ። ባይዘወይ እግረ መንገደይ ድኾነ ናይ መጽሓፍ ቅዱስ ቃል ክትደልዩ ከለኹም ናይ ባይብል ዲክሽነሪ ኣብኡ ከሎ እቲ ትርጉሙ ጥራይ፣ እሱ ሓደ ስቴፕ እዩ። ትርጉሙ ምርኣይ ሓደ ስቴፕ እዩ። ኣጠቓቕምኡ በቲ ዘመን ድማ ምርኣይ ድማ ኣገዳሲ እዩ። ኤግዛምፕል ክበኩም፣ ሓደ መዓልቲ መርዓ ነይሩ ኣብዚ ቸርች። ዳሕራይ ድሕሪ ቃል ኪዳን ከምቲ ኩሉ ግዜ ንገብሮ ናብ ስእሊ መናፈሻ ከድና። ሕጂ ኣብቲ መናፈሻ እዚ እንጀራ ገለ ወሃበና እዩ ምሽ? ተዋሂቡና ስእሊ ክንሰኣል ገለ ኮፍ ኢልና፣ ኣነ ኮፍ ኢለ ነይረ ኣብቲ ሳዕሪ። ገለ ግሩፕ ድማ በዚኣ ነይሮም፣ ሓደሽቲ እዮም፣ ሸዓ ዝመፁ እዮም፣ ይፍልጡ እዮም። ሕጂ ነቲ መርዓዊ የእሩኽቱ እዮም እንታይ ይብልዎ? ከሸብሽብ ገለ ከሎ ሪኦሞ እንድዮም። ሕጂ እቲ ሓደ ወዲ እንታይ ዝብሎ ዘሎ? ኣታ ኢልዎ፣ ኣንቶይ ኣብቲ ክተሸብሽብ ከለኻ ፓፓፓፓፓ ሸይጣን ኢልዎ። ሕጂ ሸይጣን ትብል ዲክሽነሪ ኬድኩም ተሪእኹም እሳ ኣይኮነን እቲ ወዲ ዝብል ዘሎ። ሸይጣን ብናይ ደቂ ኣስመራ እንታይ እያ ትብል ትኸውን ደላ? ሕጂ እቲ ሽብሸባኻሲ ኣየ ክጽብቕ እኮ ዝብሎ ዘሎ፣ ግን ንሱ ናቱ ቃላት ናቱ ቋንቋ ኮይና እያ እምበር። ስለዚ እቲ ትርጉሙ ጥራይ ደየማ ደይኮነስ ኣጠቃቕምኡ ምፍላጥ ድማ የድሊ ማለት እዩ። ስለዚ እዛ ውሽጢ ሰብ ከመይ ከም ዝጥቀሙላ ዝነበሩ ሰለስተ ነገራት ክነግረኩም። ሓደ ውሽጢ ሰብ ማለት እዚ ክብርትእ ዝደልዮ ዘሎ ጳውሎስ ሓሳብ ማለት እዩ። ቅኑዕን ጌጋን ትፈልጠሉ ሓሳብ። ሕጂ ኢሞሽን ከይእብልን ሪዝነብል ንኽንከውን መታን እዩ ዝጽልየልና ዘሎ። ብስምዒት ከይንኸይድ መታን፣ ዝመጸ ውሕጅ ስኢሉ ሂዙና ከይከይድ መታን፣ ሪዝነብል ሰባት ብሓሳብናስ ብርቱዓት። እዚ እዩ ዝጽልየልና ዘሎ። ብሓሳበይ በሉ እስኪ ክብርትዕ። የሱስ ጎይታ እዩ። እቲ ቅኑዕን እቲ ጌጋን ዝኾነ ነገርሲ ንኽንፈልጥ መታን ኣብ ውሽጥና በዚ ብርታዔ እዚ ክመልኣና መታን እዩ ዝጽሊ ዘሎ። ካልኣይ ድማ ሕሊና ወይ ኮንሸስ ማለት እዩ። እዚ ውሽጢ ሰብ ሕጂ ሕሊና ነቲ እተሓዙ እዩ። ቅኑዕ ዘይኮነ ነገር ክትገብር ከለኻ እንታይ ዝገብረካ እዩ? ዝነግረካ ደወል እዩ ምሽ? ገለ ጌጋ እንድሕር ሎሚ ገይረ ኣው ብዝበለ ድምፂ እዩ ዝነግረኒ ህሊናይ፣ ተጋጊኻ ተመለስ ይብለኒ። ደጊመ ነታ ጌጋ እንድሕር ገይረያ ኸ እቲ ድምፁ ቮልዩም ይትሕት ይነግረኒ እዩ ስቲል፣ ግን ከምታ ናይ መጀመርያ ኣይኮነትን። እናደጋገምክዎ እንድሕር ከይደ ብሓፂሩ ዱል እዩ ድኸውን ማለት ኣይ ምላሽ ኣይህብን። ኣዚፍ ድምፂ ከም ዘየለ ስቕ ኢለ እንዳበልኩ። ስለዚ ሰብ እኮ ብሓንቲ ጌጋ ኣይኮነን ዝኸይድ ምሽ፣ ተደጋገም እንዳተላመዳ። ስለዚ ኣብታ ናይ መጀመርያ ኢኻ ክትነቅሕ ድግባኣካ። ስለዚ ጳውሎስ ህሊንኦም ክብርትእ ክጽልየሎም ከሎ እንታይ ማለት እዩ? ከምዚ ከይከውን፣ ምውት ከይከውን መታን ቅኑዕን እቲ ጌጋ እንደኾነ ነገር ሲ ክፈልጡ ድማ ንህሊንኦም ሲ ነቲ ዝዛረቦም ኣብ ውሽጦም ተመለስ ንዝብሎም ጌጋ ንዝብሎም ሲ ከስተብህሉ መታን እሱስ ክብርትእ ክህይል እዩ ዝጽልየሎም ዘሎ። ኢየሱስ ጎይታ እዩ። ሳልሳይ ድማ ፍቓድ ዊል ዝሓዘት እያ። እዚ ውሽጢ ሰብ ማለት ንሱ እዩ። ናይ ኩላህና ናይ ሰብ ኩሉ ድኽመት እንታይ ይመስለኩም? እዚኣ እታ ጸሎት እውን ከቨር ትገብራ ደላ። ከምቲ ድፈለጥናዮ ኣይንነብርን። ንፈልጥ ብዙህ ነገር ግና ልክዕ ከምቲ ዝፈለጥናዮ ኣይንነብርን። እንታይ ኮይንና እቲ ፍቓድና እንታይ ይኸውን? ድኹም ይኸውን። ጳውሎስ ግን ሕጂ ዝጽልዮ ዘሎስ ከምቲ ዝፈለጥናዮ ልክዕ ሲ ክንነብር መታን ፍቓድና እንታይ ክኸውን እዩ? ክብርትእ። ኢየሱስ ክርስቶስ ጎይታ እዩ። እሺ ክንብል ነቲ ናይ ኣምላኽ ነገር። መዝሙረ ዳዊት ብኣማርኛ እየ ዝዝክራ፣ ብእሽታ መንፈስ ደግፈኝ ድብል ኣላ ሓንቲ ቃል። ነቲ ናይ ኣምላኽ ነገር ሲ እሺ ኢልናስ ክንእዘዞ ክንገብሮ ንኽእል ሲ ብርታዔ ኣብ ውሽጥና ንፍቓድናስ ክብርትእ እሞ በቲ ዝፈለጥናዮ ልክዕ ሲ ክንነብር መታን እዚ ብርታዔ እዚ ክመጽእ እዩ ዝጽሊ ዘሎ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሩ ሱር ሰዲድኩምን ተሰሪትኩምን ይብለና። ኣብዚ ድማ ክርስቶስ ኣብ ልቦም ምእንቲ ክሓድር እዩ ዝጽልየሎም ዘሎ። ሶዛት ድማ እንታይ ክኸውን እዩ? ኣብ ፍቕሪ ሱር ክሰዱን ክስረቱን እዩ። እታ ናይ መጀመርያ ጸሎት ንምብርታዕ እያ። እዚኣ ድማ ናብ ጥልቂ ንምእታው ደብስ ዘለዎ ክርስትያናት ክኾኑ መታን ኣብ ፍቕሪ ክስረቱን በቃ ሱር ክሰዱን እዩ ዝጽልየሎም ዘሎ። ኣመንቲ እኮ እዮም። ቁጽሪ 1፣ ምዕራፍ 1 ቁጽሪ 1 እኮ ቅዱሳን ኢልዎም ኣሎ። ነዞም ቅዱሳን እዚኦም መሕደሪ መንፈስ ቅዱስ ኮይኖም እዮም። ክርስቶስ ናቶም ኮይኑ እዩ። ጳውሎስ ብዙሕ ግዜ ንሕና ኣብ ውሽጢ ክርስቶስ እዩ ዝነግረና። ውሑድ ግዜታት ድማ እዚኣ ሓንቲ እያ፣ ክርስቶስ ድማ ኣባና። ዝበዝሐ ግን ዝነግረና ናይ ጳውሎስ መልእኽታት ተሪኹም ንሕና ኣብ ውሽጢ ክርስቶስ። እዚኣን ገገለ ቦታታት ድማ ናይ መልእኽታቱ እንታይ ንረክብ? ኢየሱስ ኣባና። ስለዚ ክርስትያናት ስለ ዝኾኑ መሕደሪ መንፈስ ቅዱስ ኮይኖም ኣለዉ። ነገር ግን እቲ ዲግሪ ኣሕዋተይ እናወሰኸ እዩ ዝመጽእ። ክርስቶስ ኣብ ልብኻስ ብዝፈቐድካሉ መጠን እዩ ህይወትካ እናገዝኦ ዝኸይድ። ከም ጸላኢ ኣይኮነን እሱ፣ ጨዋ እዩ። ሓንቲ ናብ ጎይታ ዝኸደ ሬንሃርድ ቦንኬ ድብላ ምስላ ነይራ። ሓደስ ንየሱስ የእትይዎ ናብ ገዝኡ ኢሉ፣ ትፈልጥዋ ተኾይንኩም። ዳሕራይ ሓንቲ ክላስ ሂብዎ ኢሉ። ኣብታ ክላስ ድማ ከይዱ ጎይታስ ተቐሚጡ ኮፍ ኢሉ ኣብታ ገዝኡስ ዝሓቦ ክላስ። ዳሕራይ ሰይጣን መጺኡ ኢሉ ነቲ ማዕጾስ ገም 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 ኣቢልዎ። ዳሕራይ እንታይ ደኣሉ ኢሉ ከይዱ እንተኸፈተስ ሰይጣን ኦ ኢሉ ሰንቢዱ ናብ የሱስ ከይዱ ናብታ መደቀሲ ዝሓቦ የሱስ መጺኡ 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 ኢልዎ። ጎይታ ገና ምጽእ ክብል ከሎስ ጸላኢ ሓዲሙ ኢልዎ። ዳሕራይ ተመሊሱ ኢየሱስ ናብታ ዝሓቦ ኣትዩ ኢልዎ። ካልኣይ ግዜ ድማ ከም እንደገና ገም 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 ኣቢልዎ ኢሉ። ኢየሱስ ኢሉ ናብ ጎይታ ኸይዱ። ካብታ ዝሓቦ ክላስ ወፂኡ ጎይታ ሕጂ እውን ክፍት ተበሎ በሪሩ ኸይዱ ጸላኢ። ዳሕራይ ጨኒቕዎ። ኢየሱስ ናብ ገዛ የእትየዮ እንከለኹሲ ሃው ካም እዩ እዚ እናመፀስ ዝኩሕኩሕ ዘሎ ኢሉ። ዳሕራይ ጎይታ ኢልዎ፣ ንምንታይ እዩ መመፂኡስ ዝርብሸኒ ዘሎ? ስኻ እንዶ ኣብዚ ገዛስ የለኻ እንዲኻ? የእትየካ እንዲ ኢልዎ። እወ ግን እታ ዝሓብካኒ እታ ሓንቲ ክላስ እያ፣ ኩሉ ኣይኮነን። ኣብታ ዝሓብካኒ ድማ ኣለኹ፣ ክትፅውዓኒ ከለኹ መፅእ ኢልዎ። ኣሃ ኢሉ። እምበኣርሲ ንሄለ ኢሉ ኩላ መፍትሕ እዚኣ ገዛ ድሕሪ ሕጂ ድሕሪ ደጊም ናትካ። ዳሕራይ ከምቲ ዝልማዱ ጸላኢ ገው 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 ተበለ፣ እቲ ክኸፍት እዩ መሲልዎ። መን ከፊቱ? የሱስ። ድሕሪ ደጊም ኣይመፀን። ጎይታስ እታ ነጥቢ እዚኣ እያ። ብዝሃብካዮ መጠን እዩ ኣብ ህይወትካ ድገዝእ። እታ ዝሃብካዮ እሱ እዩ ኦኪፓይ ዝገብራ፣ ነታ ዝሃብካዮ እዩ። ስለዚ ኣመንቲ እዮም፣ ግን ድማ ሕጂ ክርስቶስ ኣብ ልቦም ሲ ክሓድር ይጽልየሎም ኣሎ። ዲግሪ ኣለዎ ማለት እዩ። ድገዝኣሉ፣ ኣብ ህይወትካ ድኾነሉ፣ ድቆጻጸረካስ ዲግሪ ኣለዎ። ካብ ሰብ ናብ ሰብ እኮ ኣፈላለ። ዳትስ ዋይ እኮ መንፈሳዊ ዝኸውን ሓደ፣ ገሌና ድማ ካብኡ ዝተሓተ ሰብ፣ ናይ ጎይታ ሽምና ናይ ጎይታ እዩ። እታ ክርስትና ሓንቲ እያ፣ እታ ብጎይታ ዝደሓናላ ሓንቲ እያ። ግን ዝተዋህቦ መጠን ናይቲ ሰብሲ ኣብ ህይወቱ ዝገዝእ እሱ እዩ። ነዚኣ እታ ቃል ባዕላ ምፍትሓ ጽቡቅ ጌራ ተረድኣና ኢለ ይኣምን። እታ ክሓድር እትብል ቃል ብግሪክ ክልተ ቋንቋ፣ ክልተ ቃላት ኣለዉ ብዛዕባ እታ ክሓድር ትብል ማለት እዩ። እታ ሓንቲ ፓሮኪዮ እትብል እያ፣ ግዜያዊ ነባሪ ወይ ጋሻ ማለት እዩ። ምዕራፍ 2 ቁጽሪ 19 ኣጋይሽን መጻእተኛን ክብል ከሎ እዚኣ ቃል እያ ዘላ፣ እቲ ጋሻ እሱ እዩ። እታ ካልኣይቲ ቃል ድማ ካቶኪዮ እትብል ቃል እያ። ካቶኪዮ ማለት ፐርማነንትሊ ዝነብር፣ ፐርማነንት ሬዚደንት ዝወሰደ ዋና ማለት እዩ። ስለዚ ኣብዛ ክፍሊ እዚኣ ዘላ ድማ እዛ ካቶኪዮ እያ። እንታይ ማለት እዩ? ብኻልእ ዘረባ ጳውሎስ ድጽሊ ደሎ ተሒዝኩምኒ፣ ኣብ ልቦም ወይ ኣብ ልብና ኢየሱስ ዋና ክኸውን፣ ኢየሱስ ክገዝእ፣ ናህና ንብሎ ነገር ከይህልወና ኣብ ህይወትናስ ንሱ ብምልኣት ከም ጋሻ ክነብር ደይኮነስ ፐርማነንትሊ ኣብኦም ዋና ኮይኑ ክገዝእን ክነብርን እዩ ዝጽሊ ዘሎ። ኢየሱስ ጎይታ እዩ። እዚ ጥልቀት ናብ ዘለዎ ክርስትና ዘእቱ እዩ። ዘምጽኦ ምስላ እውን ወይ ድማ ዘምጽኦ መግለጺ ብድሕሪኡ እንታይ እዩ ዝኸውን እንተኢልኩም፣ ኣብ ፍቕሪ ኢሉና ሱር ሰዲድኩምን ተሰሪትኩምን። ከምቲ ዝበልኩኹም ጳውሎስ ዝጽሊ ዘሎ ብዛዕባ እቲ ዝረአ ክፍሊ ናይ ህይወት ደይኮነስ ብዛዕባ እቲ ናይ ውሽጢ ዝጽሊ። ክልቲኡ ዘምጽኦ ሜታፎር ሱር መሰረት ናይ ክልተ ነገር ታሕቲ እዩ ዝዛረብ ዘሎ። ሱር ናይ ሓደ ኦም፣ ናይ ሓደ ተኽሊ ዘይረአ ክፍሊ እዩ። መሰረት ድማ ናይ ሓደ ህንፃ፣ ናይ ሓደ ቢልዲንግ ዘይረአ ክፍሊ እዩ። ግን ክልቲኦም ኣገደስቲ እዮም። ክፈሪ መታን ጥዑይ ገይሩ እቲ ሱር እንታይ ክኸውን ኣለዎ? ክኸይድ ኣሎ። መዝሙር ምዕራፍ 1 እኮ እዩ። ኣብቲ ጥቓ ማይ ዝተሰረተ እዩ እንታይ ድኸውን ድፈሪ። ስለዚ ብዛዕባ ሱሮም እዩ ዝጽሊ ዘሎ። ሱሮም እንድሕር ጽቡቅ ገይሩ እንድሕር ተሰሪቶም ኣብ ኣምላኽ ካብ ፈተና ክድህኑ እዮም። ፍረ ዘለዎም ሰባት ክኾኑ እዮም። ማቴዎስ ምዕራፍ 7 እኮ እቲ ናይ ከረን ትምህርቲ ክዛዝሞ ከሎ ብክልተ ገዛ እዩ እኮ ኣምፂዎ። ዝናብ፣ ንፋስ፣ ውሕጅ መፀ ኢሉ ናብ ክልቲኡ ገዛ ይመፅዩ። እታ ገዛ ምንም ኣይተረፈላን። ዝናብ ካብ ላዕሊ እዩ ዝፍትኖ እዩ ነቲ ገዛ። ንፋስ ካብ ጎኒ እዩ። ሱር ድማ፣ እዚ ውሕጅ ድማ ናብ ሱርካ ዝመፅእ እዩ። ስለዚ እታ ኣብቲ ነቲ ቃል እናሰምዐ ዝገብሮ ሰብ ሲ ኣብቲ ቃል ዝተተኽለ ሰብ ጸንዐ እዩ ዝብሎ። ስለዚ ዝጸንዑ ሰባት ክኾኑ መታን ብዛዕባ መሰረቶም እዩ ዝጽልየሎም ዘሎ። ፍረ ዘለዎም ሰባት ክኾኑ መታን ብዛዕባ መሰረቶም እዩ ዝጽልየሎም ዘሎ። ኣብ ፍቕሪ ሱር ሰዲዶም ሲ ክስረቱ ክትከሉ መታን ይጽልየሎም ኣሎ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ውሽጢ ዝኣተወ ክርስትና ላይ ላዩን መሄድ ይቅርብኝና እንድያ ትብል እዛ መዝሙር። ይስጠም ህይወቴ በህልውና፣ ይስጠም ህይወቴ በህልውና። ኣሜን። ስጥም ዝበሉ ሰባት ክኾኑ መታን፣ ኣብ ውሽጢ ዝኣተዉ ሰባት ክኾኑ መታን። የዋተይ ሎም መዓልቲ እዚ ዶ ይኹነልና? ናይ ላዕሊ ናይ ላዕሊ ክርስትያናት ደይኮነስ ብደንብ እትው ዝበልና ዝሰጠምና ሰባት፣ ኣብቲ ናቱ ነገር ዝጠለቕና ሰባት በኢየሱስ ስም ከምኡ ይግበረና። ኢየሱስ ጎይታ እዩ። ሳልሳይ፣ ሕጂ ብዛዕባ ኣብ ፍቕሪ ሱር ክሰዱ ኢልዎ። ሕጂ ድማ ብዛዕባ ፍቕሪ ክርስቶስ ድማ ይጽሊ ኣሎ። ነቲ ፍቕሪ ክርስቶስ ብክልተ ቃላት ምስትውዓልን ፍልጠትን ክረኽቡ፣ በዚ ሓይሊ እዚ ነዚ ምስትውዓል ክረኽብሉ፣ ፍልጠት ክረኽቡ እሞ ንፍቕሪ ክርስቶስ ኣጸቢቖም ክርድኡ መታን እዩ ዝጽልየሎም ዘሎ። ባይ ዘ ዌይ፣ ካብ ሓደ ደረጃ ናብ ሓደ ደረጃ እንዳበለ እዩ ዘምጽኦም ዘሎ። እቲ ጸሎታት ባዕሉ እንዳኣተወ ዝኸይድ ጸሎት እዩ። ሕጂ ናብ ጎኒ ፍቕሪ ክህልወና መታን ናይ መስቀል ፍቕሪ ኣገዳሲ እዩ። ንህይወት ንናብራ ባዕሉ በቃ ከምቲ ዝተረዳእካ ኣብ ውሽጥኻ ዝኣተወ ናይ መስቀል ፍቕሪ ከምኡ እዩ እቲ ናብራና ዝኸውን። ፍቕሪ ብፍልጠት ደረጃ ጥራይ ዘይኮነስ ብመንፈስ እውን ዝመጽእ ነገር እዩ። እናዓበየ ክኸይድ መታን ኣብ መንፈስና ድማ እዚ ነገር እዚ እናኣተወ፣ ፍቕሪ ናይ ክርስቶስ ሲ እናኣተወ፣ ኣብኡ እናተሰረትና፣ እናጠለቕና፣ ንኡ እናተረዳእናዮ ብዝኸድና መጠን እዩ ህይወትና ዝልወጥ። እና ፍቕሪ ክርስቶስ ይብሎ። ሕጂ ቁጽሪ 18 ከምዚ እያ ትብል። ካብ 17 ጀሚሩ ከንብቦ እዩ። ክርስቶስ ኣብ ልብኹም ብእምነት ምእንቲ ክሓድር ምስ በለ፣ ኣብ ፍቕሪ ሱር ሰዲድኩም ተሰሪትኩምን ይብለና። ሽዑ ምስ ኩሎም ቅዱሳን ምግፍሁን ምንውሁን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ኢሉ። ጳውሎስ ንፉዕ ጸሓፋ እዩ። 13 መጽሓፍ ጽሒፉ ኣሎ። ብዙሕ ናይ ሰማይ ነገር ሪኡ፣ ኣብ ካልኣይ ቆሮንጦስ ምዕራፍ 10 ከም ዝብሎ፣ ሰብ ክዛረቦ ከማን ዘይተፈቕደ ነገር ኩሉ ዝሰምዐ እዩ። ዳርጋ ንብዙሕ ግን ብዘገርም መንገድስ ምግላጹ ክኢሉ ኣሎ፣ ነጊሩና ኣሎ። ቃል ደይረኸበሉ ንፍልጠት ሓለፍ እትብለያ ኢሉ ዝገደፋ ግን ንምንታይ ይመስለኩም? ንፍቕሪ ክርስቶስ። ፍቕሪ ክርስቶስ ግን መግለጺ ኣይተረኸበላን። ፍቕሪ ክርስቶስ ግን ከምዚ ኢሉስ ከረድእ ኣይካለን። ፈቲኑ ብኹሉ ዓይነት ዳይሜንሽን፣ ምንውሑ፣ ንታሕቲ፣ ናብ ጎኒ፣ ርዝመቱ፣ ገለ ኢሉ ኣብ መወዳእታ እንታይ ኢልዎ? ሓለፍ እትብል እያ። ኣነ ንስኻትኩምን ዝተፈቐርናሉ ፍቕሪ ንፍልጠት ሓለፍ ብትብል ፍቕሪ እዩ። ኢየሱስ ጎይታ እዩ። ሰብ እኮ ነቲ ፈታዊኡ ክመውት ካብዚ ዘበለጸስ ፍቕሪ የለን ኢሉ ኣሎ ባዕሉ ጎይታ። ንኣና ግን ፈታዊኡ ከለና ኣይኮነን መይቱልና። ሮሜ 5 ከም ዝብለና ጸላኢኡ ከለና፣ ርሁቓት ከለና። ስለዚ እዛ ፍቕሪ እዚኣ መግለጺ የብላን። እዛ ፍቕሪ እዚኣ ከምዚ ተባሂሉ ክንገረላ ኣይከኣልን እዩ። ኢየሱስ ጎይታ እዩ። እዛ ፍቕሪ እዚኣ ንፍልጠት ሓለፍ እትብል ፍቕሪ እያ። በዚ ፍቕሪ እዚ ኢና ተፈቒርና። ኢየሱስ ጎይታ እዩ። ኣረ ኢየሱስ ጎይታ እዩ። ፓራዶክስ ክልተ፣ በቲ ሓደ ኣይትፍለጥን እያ ይብለና ኣሎ፣ በቲ ሓደ ድማ ይጽልየልና ኣሎ። ክነስተብሕላ ነዛ ፍቕሪ እዚኣ፣ ክንፈልጣ መታን ነዛ ፍቕሪ እዚኣ። ፈጺማ ኣይትፍለጥን ማለት ደይኮነስ ተፈሊጣ ኣይትውዳእን። ተፈሊጡ ክሳዕ በቃ መወዳእታስ ጨቢጠያ ሒዘያ ኢልካ ተረዲአያ ትብላ ዓይነት ኣይኮነትን እዛ ፍቕሪ እዚኣ። ግን እናፈለጥናያ ክንከይድ ኢና። እዚ ዝፍለጥ ድማ ብመንፈስ ቅዱስ እዩ፣ ብሓይሊ መንፈስ ቅዱስ። ንመንፈስ ቅዱስ፣ ንሓይሊ መንፈስ ቅዱስ ብዙሕ ግዜ ምስ ግብሪ ሓይሊ ገለ ኢና ነተሓዞ፣ ምስ ፍልጠት ኣይነተሓዞን ኢና። ግን ቀዳማይ ከማን ነገሩ ምስ ምፍላጥ ናይ ኣምላኽ ነገር እዩ መንፈስ ቅዱስ። ቀዳማይ ቆሮንቶስ ምዕራፍ 2 እቲ መዓሙቕ ኣምላኽ ከይተረፈ ዝምርምር ዝፈልጥ ኢልዎ እኮ። ነቲ መዓሙቕ ኣምላኽ ከይተረፈ መርሚሩን ፈሊጡን ከ ንኣና ድማ እንታይ ይገብረና? የፍልጠና። ማንም ክበጽሖ ኣይክእልን እቲ መዓሙቕ ኣምላኽ። ግን ንኡ ዝፈልጥ መንፈስ ቅዱስ እዩ። ንኡ ዝፈልጥ ድማ እንታይ ይገብረልና? የፍልጠና ንኣና፣ የብርሃልና ንኣና። ስለዚ እዚ ናይ ክርስቶስ ፍቕሪ ኣብርሆት የድልዮ እዩ። ልብኻ እኮ ዝነድድ፣ ኣብ ውሽጥኻ ኣትዩ ሰባት ገልበጥበጥ ድብሉ፣ ምምላኽ በቃ ክስታይ ዝኾኖም፣ ራዲካል ዝኾነ ነገር እኮ ድገብሩ በቲ ዝበርሃሎም ናይ ክርስቶስ ኢየሱስ ፍቕሪ መጠን እዩ ኣሕዋተይ። ምንም ኣይኮነን ኢልካ ተተረዲእካ፣ እንድሕር ኣደንዚዙካ እኮ፣ እንድሕር ደይበርሐ እኮ ደንዚዝካ ኢኻ ትተርፍ። እንድሕር ግን ፍቕሪ ክርስቶስ ከ እንዳተረዳእካ እናበርሃልካ እንድሕር ጽሉል እዩ ዝገብረካ። ስለዚ ተተጸለሉስ በቃ ኣበድበድ እንተበሉስ ኣትሊስት ንረዳእዮም እኳ እንተኾነ ንሕና እውን ንጸሊ። ፍቅሪ ክርስቶስ ግና በቃ ብመንፈስ ቅዱስ እንታይ እንዳኾነ ዝኸይድ እዩ? እናተገልጸ፣ እናበርሐ። ኢየሱስ ክርስቶስ ጎይታ እዩ። ንሕና ድማ ዝወረስናዮ ነገር እኮ እዚ እዩ። ዘፍጥረት ምዕራፍ 13 ንኣብርሃም እንታይ ኢልዎ መስለኩም? ብምግፋሓ ኢልዎ፣ ብምንዋሓ ነዛ ምድሪ እዚኣ እንታይ ግበራ? ዙራ ኢልዎ። ኣብርሃም ዝወርሶ ምድራዊ ስለ ዝኾነ በቲ ብምግፍሑን ብምንውሑን ሲ ነታ መሬት እቲኣ እንታይ ክገብሮ ኣለዎ? ክኾሎ ኣለዎ። ኣነን ንስኻትኩምን ግን ተተረዲኡኩም ኢየሱስ ጎይታ እዩ። መሬት ኣይኮነን ወሪስና፣ ንኢየሱስ ኢና ወሪስናዮ። ስለዚ ሕጂ ብመንፈስ እዚ ኣብዚ ዝበሎ ኣብዚ ቁጽሪ 18 ብቁመቱ ብርዝመቱ ብምንውሑ ሲ ክንከይድ ክንጠልቕ እዩ ዘለና። ኢየሱስ ጎይታ እዩ። እተው ኢሉና። እዚ ክርድኦም መታን ይጽሊ ኣሎ። እዛ ፍቕሪ እዚኣ ንምርዳእ ንኣእምሮ ሕልፍ እትብል እያ። ንፍልጠት ሓለፍ እትብል ፍቕሪ እያ። ግን ኣይጽሊ ድማ ኣሎ ክርድኣና መታን። ከምቲ ኣብ ምዕራፍ 1 ሕልፊ ዘለዎ መንፈስ ዝበለ፣ ኣብ ምዕራፍ 2 ድማ ነቲ ጸጋ ከምኡ ብትግርኛ ብሉጽ ኢልዎ እምበር ብሉጽ ሃብቲ ጸጋ ህልፍ ድበለ ማለት እዩ። ሕጂ ድማ ነቲ ናይ ክርስቶስ ኢየሱስ ፍቕሪ ድማ በቃ ሕልፍ ድበለ፣ ንኣእምሮስ ክብጻሕ ዘይከኣል ብኣእምሮ ንፍልጠት ሓለፍ ዝብል ፍቕሪ ኢልዎ። ናይ መወዳእታ ድማ ቁጽሪ 19 ግን ራብኣይ ጸሎቱ እንታይ እያ? ምልኣት ኣምላኽ ምእንቲ ክምልኡ እዩ ዝጽልየሎም ዘሎ። እሞ ነታ ንፍልጠት ሓለፍ እትብላ ፍቕሪ ኢልዎ ክርስቶስ ክትፈልጥዋ ምስ በለ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ ጽሊ ኣለኹ። ክሳዕ ምንታይ? ኩሉ ምልኣት ኣምላኽ። ረኣዩ እጂ ከጀምሮም ከሎ ቁጽሪ 1 ክብርትኡ ይጸልዩሎም። ኣብ ውሽጢ ሰቦም ምብርታዕ ክኸውን ጸልዩ። ዳሕራይከ ክርስቶስ ኣብ ልቦም ክሓድር እሞ ኣብ ፍቕሪ ሱር ክሰዱን ክስረቱን ብዛዕባ ምብርታዕ፣ ብድሕሪኡ ድማ ብዛዕባ ኣጸቢቑ ምእታው፣ ብሳልሳይ ደረጃ ድማ ብዛዕባ ምንታይ እዩ ጸልዩሎም? ብዛዕባ ፍቕሪ ክርስቶስ፣ ነታ ፍቕሪ ክርስቶስ ክፈልጥዋ። ሕጂ ድማ ናብታ ፒናክል ክትመጽእ ከላስ ምልኣት ናይ ኣምላኽ፣ ናብቲ ምልኣት ልክዕ ክመጹ መታን እዩ ዝጽልየሎም ዘሎ። ኢየሱስ ክርስቶስ ጎይታ እዩ። ክርስትና ዘን ክልተ ነገራት ብዙ ግዜ ዝብለን እየ። እታ ኤፌሶን እውን ከምኣ እያ። ዝተገብረ ዝተወድአ ነገር ኣሎ፣ እናወሰካ ድማ ትኸዶ ነገር ኣሎ። ሕጂ ምልኣት ክዛረብ ከሎ ድማ ልክዕ ከምኡ እዩ። ገገለ ቃላት ኣሎ፣ ኦረዲ መሊእኹም ኢኹም ይብለና። እናመላእኹም ድማ ክትከዱ ይብለና። እቲ ምልኣት ኣሎ፣ እቲ ዝተቐበልናዮ ዝኾንናዮ ነገር ኣሎ። ፖዚሽናል ንሱ እዩ። ኣብቲ ናብራ፣ ኣብቲ ኤክስፐሪንሻል ዝኾነ ግን ድማ እናተመላእና ምኻድ እዩ እምበር ናይ ሓደ መዓልቲ ጉዳይ ኣይኮነን ምልኣት። ኣብ ኤፌሶን ጥራይ ንኩሉ ንሰለስቲኡ ኣካላት ናይ መንፈስ ቅዱስ ብምጥቃስ ምስ ምልኣት ይዛረብ እዩ። ኣብዚኣ 3:19 ምልኣት ኣምላኽ እዩ ድብሎ። ምዕራፍ 1 ቁጽሪ 19 ድማ ቤተ ክርስቲያን ናይ ክርስቶስ ኢየሱስ እንታይ እያ? ምልኣቱ ይብላ። ምዕራፍ 5 ቁጽሪ 18 ድማ ብመንፈስ እንታይ ግበሩ? ተመልኡ ይብለና። ሕጂ ክልተ ነገር ክንነጻጽር ደሊ። ተመሊእኹም ይብለና፣ ከም ዝበልኩኹም ድማ እናተመላእና ክንከይድ ድማ ነግረና። ሕጂ ምዕራፍ 1:19 ብዘላ ቤተ ክርስቲያን ናይ ክርስቶስ ኢየሱስ እንታይ እያ? ምልኣቱ እያ፣ ምሽ? ምዕራፍ 4 ክንከይድ ከለና ግና ሓሙሽተ ኦፊሳት ዝተዋህቡ ንምንታይ ምኽንያት ከም ዝኾነ ካብተን ዝነገረና ኣርባዕተ ምኽንያታት ሓደስ ናብ ልክዕ ምልኣት ብጽሕና ክትበጽሑ እዩ። በቲ ሓደ ቤተ ክርስቲያን ተመሊኣ ይብለና እሞ፣ በቲ ሓደ ድማ ናብ ልክዕ ምልኣት ክርስቶስ ክትበጽሕ ግን እናተሓንጸት ትኸይድ ምዃና ድማ ይነግረና። ኣብዚ ድማ ኣብ ቆሎሴ ምዕራፍ 2 ቁጽሪ 9ን ቁጽሪ 10ን፣ ቆሎሴ ብዛዕባ ምልኣት ብዙሕ እዩ ዝዛረብ። ብዘሎ ምልኣት ናይ ኣምላኽ መለኮት ኣብ ክርስቶስ ከም ዝመልአ ይነግረና። ዳሕራይ ድማ ኣብ ቁጽሪ 10 ንስኻትኩም ድማ ብኡ እንታይ ኮይንኩም ኣለኹም? ተመሊእኹም ኣለኹም። ሕጂ ኦረዲ እዚ እንታይ እዩ? ፓስት ቴንስ እዩ። ተመሊእኹም ኢኹም ይብል። ምዕራፍ 5:18 ክንመጽእ ከለና ግን ብመንፈስ እንታይ እንዳኾንኩም ኪዱ እዩ? ተመልኡ። ተመሊእኹም ኢኹም ድማ እንታይ ኩኑ? ተመልኡ። ስለዚ እናወሰኸ ዝኸይድ ነገር እዩ። ኢየሱስ ክርስቶስ ጎይታ እዩ። ናይ ሓደ ግዜ ተመክሮ ኣይኮነን። ምልኣት እናወሰኸ፣ እናወሰኸ፣ እናወሰኸ ክሳዕ ጎይታና የሱስ ክርስቶስ ድመጽእ እናወሰኽና፣ እናወሰኽና ናብዚ ምልኣት እዚ ክንመጽእ እዩ ጳውሎስ ድጽሊ። ክንዛዝማ። ቁጽሪ 20ን ቁጽሪ 21ን ብምስጋና እዩ ዝውድእ። ኣብ ቁጽሪ 20 ግን ብዛዕባ ኣብ ላዕሊ 14፣ 15 መእተዊ ብዛዕባ ጸሎት ሂቡና ከም ዝጅምር፣ ተን ኣርባዕተ ጸሎታቱ ምስ ነገረና፣ ብዛዕባ ጸሎት ገለ ነገር ይብለና። ካብተን ድፈትወን ጥቕስታት እያ። ክጽሊ ከለኹ ብጣዕሚ ኢንከሬጅ ካብ ዝገብሩኒ ጥቕስታት። እንታይ ይብል? ግናኸ ኢሉ፣ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ የዕዚዙ ክገብር ዝከኣሎ። ዋው! ምንም መብርሒ ደየድልያ ነዚኣሰ ኢለ እያ ልበይ ተምቆ። ኣምላኽሲ ከምቲ ኣነ ዝጽልዮን ዝሓስቦን ኣይኮነን። ካብቲ ዝጽልዮ፣ እረ ኸማን ካብቲ ዝሓስቦስ እምብዛ የዕዚዙ ዝገብር ኣምላኽ እዩ። ኢየሱስ ጎይታ እዩ። እቲ ንጽልዮ ሓደ ነገር እንከሎስ ድማ እረ ኸማን እንዳሓሰብናዮ፣ ገገለ ግዜ ከምዚ ትኾኑ ኣነ ከምኡ ኸውን። ሕስብ ተብሎ እሞ ገለ ነገር ክላ ግን ኢልካስ ኣይትጽልዮን። ይኸውን ዲኸ? ከመይ ገለ ገለ ኢልካ ደዋደቅካዮ። ኣምላኽሲ ነቲ ዝሓስቦ ኸማንሲ ይርእዮ። እምብዛ የዕዚዙ ድማ ካብኡስ ይገብር። ጎይታ እኮ ካብ ኣፍና ዝወፅእ ቃል ጥራይ ኣይኮነን እኮ፣ ኣብ ልብና ከሎ እኮ ድፈልጥ ኣምላኽ እኮ እዩ። ገና ሓሳባትና ዝርዳእ ኣምላኽ እኮ እዩ። ሰለሙን ብዛዕባ ጥበብ ዝለመነሉ ክፍሊ እንታይ ትደሊ ገለ ምስ ተባህሎ፣ ኣምላኽ ድበሎ ሓንቲ ደስ ትብለኒ ቃል ኣላ፣ እዚ ኣብ ልብኻ ስለ ዝነበረ። ኣብ ልቡ ከሎ እዩ ሪኡሉ። ስለዚ ኣብ ልብና ንዘሎስ ዝፈልጥ እሞ ክገብር ከሎኸ እምብዛ የዕዚዙ ዝገብር እዩ። ኣብ ላዕሊ ቁጽሪ 16 ከምቲ መጠን ሃብቲ ክብሩ ይብሎ። ሕጂ ገለ ነገር ተሓቲትኩምኒ ክህበኩም ድኽእል ከምቲ መጠን ዘሎኒ። Can you imagine? እዚ ናይ ሰማይ ናይ ምድሪ ፈጣሪ ኩሉ ዘለዎ ንኡ ኢና ንሓቶ ዘለና። እና ክሰምዕ ከሎ ክምልሰልና ከሎ ከምቲ መጠን ሃብቲ ክብሩ እዩ። ኣብዚ ድማ ክነግረና ከሎ ኣለዎ ጥራይ ድማ ኣይኮነን፣ ክገብር ድማ ድደሊ። ግናኸ ከምቲ ኣባና ዝገብር ሓይሊ ድማ ይብሎ። ኣለዎ ጥራይ ደይኮነስ፣ ኩሉ ዝሓዘ ጥራይ ድማ ደይኮነስ፣ ድገብር። እቲ ለምጻም መጢኡስ እንተፈቲኻስ ኢልዎ ምሽ? ኣንጽሓኒ እንተፈቲኻ። ሓደ ካልእ ድማ እንተኽኢልካ፣ እንተኽኢልካ እሞ እኮ ክበሃል ኣይብሉን እኮ። ኩሉ ድኽእል። እንተፈቲኻ እኳ ቁሩብ ይሓይሽ፣ ግን ድማ ፈትየ ኣለኹ እንታይ ንጻህ። እሞ እዚ ኩሉ ዝኽእል ድማ ንኣና ድማ ሰናይና ንምግባርሲ ዝፈቱ ኣምላኽ እዩ ደሎና። ኢየሱስ ጎይታ እዩ። ከምቲ ሓብቲ ክብሪ ድማ ዝፈቱ ክገብረልና ዝደሊ። ቁጽሪ 21 ምስጋና እያ። ሓቢርና ክነንብባ ባይብለኒ ብኣመስጊንና ክንውድእ። ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማህበር ብክርስቶስ ኢየሱስ ንኡ ክብሪ ይኹኖ። ኣሜን ኣሜን። ክብሪ ንኣምላኽና ይኹን።